ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 7 ጥቅምቲ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ትሕዝቶ ሃገራዊ ባንክ ደም ንምስሳን ኣብ ውሽጢ 8 ኣዋርሕ ልዕሊ 10,000 ከረጢት ደም ተለጊሱ። ኣባላት ውዳቤታት ሃማደአ ኣብ ሚኒስትሪታትን ቦርድ ሃማደአ ዞባ ማእከልን ገስጋስ ትግባረ ስርሐን ገምጊመን። ኣብ ደቀ ማሕረ ብሞያ ጥልፍን ማእለማን ዝሰልጠና ኣለይቲ ስድራ ደቂ ኣንስትዮ ተመሪቐን። ኣባላት ኔቶ ገንዘባዊ ብፅዒተን ነቲ ኪዳን ክብ ከብላ ኣሜሪካ ደጊማ ጸዊዓ። ኤውሮጳዊ ሕብረት ኣብ ልዕሊ እታው ተሽከርከርቲ ቻይና ዝገብሮ ወሰኽ ቀረጽ ክስርዝ ዘቕርብ ጻውዒት ዛይዱ። ኣብ መንጎ ሓይልታት ጸጥታ ህንድን ዕጡቓት ተቃወምትን ብዝተወልዐ ግጭት ልዕሊ 30 ዕጡቓት ተቐቲሎም። ዝርዝር ዜና። ትሕዝቶ ሃገራዊ ባንክ ደም ንምስሳን ካብ ወርሒ ጥሪ ክሳዕ ወርሒ ነሓሰ ብዝተኻየደ ውሁድ ጻዕሪ ልዕሊ 10,000 ከረጢት ደም ብወለንታውያን ተለጊሱ። ወኪል ኤሪና ዮናታን ይዕብዮ ንዘዳለዎ ጸብጻብ ልልታ ሃብተ ማርያም ክትቕርቦ እያ። እኹልን ውሑስን ቀረብ ደምን ውፅኢት ደምን ንምርግጋጽ ክካየድ ብዝጸንሐ ውሁድ ጻዕሪ ቀዳሞ 8 ኣዋርሕ ናይ 2024 ኣስታት 10,900 ከረጢት ደም ከም እተለገሰ ሜዲካል ዳይሬክተር ሃገራዊ ባንክ ደም ዶክተር ዮሃንስ ተኸስተ ሓቢሩ። ኣብቲ ዝተጠቕሰ ኣዋርሕ ኣስታት 10,400 ከረጢት ንምእካብ ውጥን ከም ዝነበረ እንተኾነ ምስ ሃገራዊ ማሕበር ወለንታውያን ለገስቲ ደም ብምትሕብባር ብዝተኻየደ ጻዕሪ 10,883 ከረጢት ክእከብ ከም እተኻእለ ዝጠቐሰ ዶክተር ዮሃንስ እዚ 4.6 ሚእታዊት ልዕሊ እቲ ውጥን ከም ዝኾነ ኣፍሊጡ። እዚ ቁፅሪ ኩላትና ከም ንፈልጦ ካብ ዓመት ናብ ዓመት ይበዝሕ እዩ ዘሎ። እቲ ንእክቦ ደምሲ እንዳበዝሐ ይኸይድ ኣሎ። ንኣብነት ኣብ ዝሓለፈ 8 ኣዋርሕ 2023 ዝነበረ 9,591 ኣኪብና። ኣብዛ ናይ ሎሚ ዓመት 2024 ናይ 8 ወርሒ ግን 10,883። ኣብዚኣ ምናልባት ክገልጻ ንዝሓለፈ ብዙሕ ዓመታት 1,000 ደም ንወርሒ ክንእክብ እዩ እቲ መደብ ፕላን ኣውፂና ንሰርሕ ነርና። ሎሚ ዓመት ግን ዋይኖት ደይንፍትኖ 1,300 ንወርሒ ንግበራ ኢልና 10,400 ክንእክብ ኣለና ብዘን 8 ወርሒ ኢልና ተበጊስና። ኣጋጣሚ፣ ጽቡቕ ስራሕ ተሰሪሑ 10,883። በዚ መሰረት ኣብ ሳልሳይ ርብዒ ናይ 2024 ብሃገራዊ መወከሲ ሆስፒታላት ኦሮታን ሓሊበትን ከምኡውን ብሆስፒታል ሰምበልን ዞባዊ መወከሲ ሆስፒታል መንደፈራን ካብ ዝቐረበ ጠለብ ካብ 80 ክሳብ 91 ሚእታዊት ከም እተማልአ ዶክተር ዮሃንስ ብተወሳኺ ገሊጾም። ካብቲ ተን ሆስፒታላት ዝሓታና ድማ እቲ ዲማንድ ኤንድ ሳቲስፋክሽን ሬት ዝበሃል 80 ሚእታዊት ኣማሊእና ኣለን ኢና ንብል ዘለና። ንኣብነት ክጠቅስ ተዳ ኮይነ ሃገራዊ መወከሲ ኦሮታ 86 ሚእታዊት ዓጊቦም ወይ ወሲዶም ኣብ ባይታ እኳ ልዕሊ እዮም ንሶም ዝብሉና ልዕሊ 90 ገለንሲ ሳቲስፋይ ኮይና ንብል ግን ኣብ ኣዳታ ተኣሽሙ ስለ ዘሎ እዩ። ሆስፒታል መወከሲ ሓሊበት 88 ሚእታዊት ዓጊብናዮም። ሰምበል ሆስፒታል 91 ሚእታዊት፣ ዞባዊ መወከሲ ሆስፒታል 80 ሚእታዊት። ሕጂ ከምዚ እንዳበለ ስጋብ ካልኦት ተሰነይ ባፅዕ እንዳበለ ይኸይድ እዩ። ግን ጀነራል 80 ሚእታዊት ዓጊብናየን ኣለና። ካብዚ ምናልባት ክጠቕሶ ተዳ ኮይነ እቲ ዝበዝሐ ሃገራዊ መወከሲ ሆስፒታል ኦሮታ እዮም ዝወስድዎ። ናይዛ 8 ወርሒ 39 ሚእታዊት ካብቲ ዝተኣከበ ደም ወይ ዝተለገሰ ደም ኦሮታ ሆስፒታል እዮም ወሲዶሞ። ሕጂ ኣብዚ ዝረኣናዮ ናይ 8 ወርሒ 95 ሚእታዊት ቀያሕቲ ውሃዮ ደም እዮም ወሲዶም እቶም ሆስፒታላት። 3.6 ብፕላዝማ ዓይነት ወሲዶም፣ 1.8 ብፕላትሌት ዓይነት ወሲዶም፣ 0.14 ድማ ከም ዘላታታ ደም ተቐዲሓስ ተኺላ ትኸዶም ማለት እዩ። ዝልገስ ደም ብቕዓቱን ውሕስነቱን ንኽረጋገጽ ዝተፈላለየ መርመራታት ከም ዝካየደሉ ጠቒሱ ድማ ኣብቲ ዝተለገሰ ልዕሊ 10,000 ከረጢት ብዝተኻየደ መርመራታት 0.04 ሚእታዊት HIV፣ 0.04 ሚእታዊት ወይባ ዓይነት C፣ 0.24 ሚእታዊት ወይባ ዓይነት B፣ 0.06 ሚእታዊት ድማ ፍንጣጣ ከም እተረኽበ ኣብሪሁ። እቲ ደም ምስ ተቐድሐ ዝተፈላለየ ናይ ተመሓላለፍቲ ሕማማት ደም ምርመራ ይግበረሉ። እዚ ኸዓ ብቕዓቶም ዝተሓለወ ዘመናዊ ማሽናት ኣለና፣ ብኡ እንዳተደገፈ ይስራሕ ማለት እዩ። ንኣብነት ክጠቅስ ተደኣ ኮይነ ኣብ ዝሓለፈ 8 ወርሒ HIV ዝተረኽቦም ካብቶም ደሃቡ 0.04 ሚእታዊት እዩ ናይ HIV። ናይ ወይቦ C the same 0.04 ሚእታዊት እዩ። ወይቦ B 0.2 ሚእታዊት፣ ፍንጣጣ ወይ ከዓ ሲፍልስ ንብሎ ከዓ 0.06 ሚእታዊት እዩ። እዚ ብሓፈሻ ክረአ ከሎ ትሑት እዩ ክትዛረበሉ ከለኻ፣ ግን ክግበር ስለ ዘለዎ ንገብሮ ኢና። ምክንያቱ ወላ ሓንቲ ደም ክትሓልፍ የብላን፣ ዝኾነ ሕማም ሒዝና ኢልና ስለ ንሰርሕ፣ ብኸምኡ ኢና ከዓ ኩሉ ሻዕ ዘመናዊ እንዳገበርና ንኸይድ እቲ ማሽንና ማለት እዩ። ኣባላት ውዳቤታት ሃማደአ ኣብ ሚኒስትሪታትን ቦርድ ሃማደአ ዞባ ማእከልን ብ4 ጥቅምቲ ገስጋስ ትግባረ መደባት ስርሐን ገምጊመን። ሓላፊት ውድባዊ ጉዳያት ሃማደአ ዞባ ማእከል ወይዘሮ ሰሎሜ ገብረስላሴ ኣብ ዘስማዕቶ ቃል፣ ብመልክዕ ጸብጻብ ኢሂን ምሂን ምብህሃል ናብቲ ሓድሽ ናይ ስራሕ ምዕራፍ ዘሰጉም ኣገዳሲ መድረኽ ከም ዝኾነ ብምሕባር፣ ንምዕዋቱ ብውህደት ክሰርሓ ኣዘኻኺራ። ተሳተፍቲ ኣብ ዝቐረበ ጸብጻባትን ዝነበረ ብድሆታትን ድሕሪ ዘካየድዎ ዘተ ሓጋዚ ሓሳባት ብምቕራብ፣ ዘይተተግበረ መደባት ንምስልሳል ጻዕርታተን ከም ዘሐይላ ኣረጋጊጸን። ኣብ ከተማ ደቀምሓረ ብምትሕብባር ማሕበር ብድሆን ማሕበር ስዊስ ንምሕጋዝ ኤርትራ ስዩከን ን9 ኣዋርሕ ብሞያ ጥልፍን ማእለማን ዝሰልጠና 11 ኣለይቲ ስድራ ደቂ ኣንስትዮ ተመሪቐን። እቲ ካብ ባሕቲ ለካቲት ክሳዕ 2 ጥቅምቲ 2024 ዝቐጸለ መደብ ናይ ሓደ ወርሒ ሞያ ጥልፊ፣ ናይ 8 ኣዋርሕ ድማ ሞያ ማእለማ ዘጠቓለለ እዩ ነይሩ። ኣብ ስነ ስርዓት ቃል ዘስምዐ ሓላፊ ማሕበር ብድሆ ኤርትራ ኣቶ ዳንኤል ኣስፍሃ፣ ዕላማ እቲ ስልጠና እተን ደቂ ኣንስትዮ ሞያ ቀሲመን ምንጪ ቁጠባዊ ኣታዊ ንኸውሕሳ ምዃኑ ብምጥቃስ፣ ንማሕበር ሱከ ስለቲ ዝገበሮ ኣበርክቶ ኣመስጊኑ። ወኪል ማሕበር ሱከ ሚስተር ዚመር ማርቲን ብወገኑ፣ እተን ደቂ ኣንስትዮ ሞያ ቀሲመን ክርእየን ባህታ ከም ዝፈጠረሉ ብምሕባር፣ ሰናይ ናይ ስራሕ ግዜ ተመኒለን። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ድማ ዮሃንኡ ንሰልጠንቲ ብምግላጽ፣ ምምሕዳር ንኡስ ዞባ ከም ዝተሓባበረን ኣረጋጊጹ። ኣብ መወዳእታ ብሰልጠንቲ ዝፈረየ ስርሓት ማእለማን ጥልፍን ንምርኢት ክቐርብ እንከሎ፣ ንኣባላት ማሕበር ሱከ ህያብ፣ ንሰልጠንቲ ድማ ምሉእ መሳርሒ ምስ ን3 ኣዋርሕ ዘካየደን ፈትሊ ተዋሂቡ። ኮሚቴታት ጥዕና ንኡስ ዞባታት ማይ ምነን ማይ ዓይንን ካብ ወርሒ መስከረም ጀሚረን ሰፊሕ ጎስጓሳት ጥዕና ኣካይደን። እቲ ኣብ ህዝብን ኣብቲ ከባቢ ኣብ ዝርከቡ ኣባላት ሓይልታት ምክልኻልን ዝቐንዐ ጎስጓሳት ኣብ ምክልኻልን ምግታእን ብጉድለት ንጽህና ኣከባብን ጉድለት ጽሬት ሰብነትን ዝመሓላለፍ ሕማማት፣ ብመገዲ ጸባን ስጋን ካብ እንስሳ ናብ ሰብ ዝመሓላለፉ ሕማማት፣ ከምኡውን ኣብ ጠንቅን ሳዕቤናትን ሕማም ዓሶ ዘተኮረ እዩ ነይሩ። ብዘይካዚ፣ ነፍሰ ጾራት ንድሕነተንን ድሕነት ዕሸለንን ስሩዕ ሕክምናዊ ክትትል ከዘውትራን ኣብ ትካላት ጥዕና ክሓርሳን ከም ዝግባእ ዝሓበሩ እቶም ኣባላት ኮሚቴታት ጥዕና፣ በብከባቢኡ ተሃኒጹ ንዘሎ መጸበዪ ነፍሰ ጾራት ብግቡእ ክጥቀማሉ ተላብዮም። ተሳተፍቲ ብወገኖም ንዝተዋህቦም ኣገዳሲ ኣስተምህሮ ብምምስጋን፣ ኣብ ቀጻሊ ኩሉ ኣካል ሕብረተሰብ ብዝተወደበ መልክዕ ክካየድ ሓቲቶም። ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኣብዚ ፈጺምና ኣለና። ንዜናታት ወጻኢ ክንምለስ ኢና። ምሳና ጽንሑ። ኣባላት ኪዳን ሰሜን ኣትላንቲክ ኔቶ ገንዘባዊ ብጽሒተን ነቲ ኪዳን ክብ ከብላ ኣሜሪካ ደጊማ ጸዊዓ። እዚ ዝግለጽ ዘሎ፣ እቲ ኪዳን ወተሃደራዊ ዓቕሙ ብዓይነትን መጠንን ከደንፍዕ ወጢኑ ከም ዘሎ ኣብ ዝጋዋሓሉ ዘሎ እዩ። እቲ መደብ ክትግበር እንተኾይኑ፣ ኩለን ኣባላት ዝግበአን ብጽሒት ኣብ እዋኑ ክኸፍላ እዩ ቤት ጽሕፈት ምክልኻል ኣሜሪካ ፔንታጎን ኣዘኻኺሩ። ኣባል ሃገራት ኔቶ ብገምጋም 2 ሚእታዊት ካብ ጃምላ ሃገራዊ እቶተን ነቲ ኪዳን ክኸፍላ ስምምዕ እኳ እንተለወን፣ ዝበዝሓ ነቲ ስምምዕ ከም ዘየተግብርኦ ጸብጻባት የረድኡ። ዝዓበየ ወተሃደራዊ ባጀት ናይቲ ኪዳን እትሽፍን ኣሜሪካ፣ ኣባላት ብጽሒተን ክኸፍላ ተደጋጋሚ ጻውዒት ከተቕርብ ጸኒሓ እያ። ወተሃደራዊ ጠለባት ኔቶ፣ ብፍላይ ድሕሪ ምውላዕ ኲናት ዩክሬን ብምውሳኹ፣ ኣብ ልዕሊ ሓያሎ ኣባላቱ ጸቕጢ ፈጢሩ ከም ዘሎ ጸብጻባት የረድኡ። ኣባላት ኔቶ፣ ብቐንዱ ከኣ መራሒቱ ኣሜሪካ፣ ንዩክሬን ዝዓበየ ወተሃደራዊ ደገፍ ካብ ዝገብራ ምዃነን ዝፍለጥ እዩ። ንጄንስ ስቶልተንበርግ ተኪኡ ሓድሽ ዋና ጸሓፊ ኔቶ ማርክ ሩቶ፣ እቲ ኪዳን ኣብ ሩስያ ክመጽእ ዝኽእል ተጻብኦታት ንምምክያት ወተሃደራዊ ዓቕሙ ከደንፍዕ ኣብ ዝሓለፈ ቀረባ መዓልታት ምጽውዑ ይፍለጥ። ኤውሮጳዊ ሕብረት ኣብ ልዕሊ ብኤሌክትሪክ ዝንቀሳቐሳ ተሽከርከርቲ ህዝባዊት ሪፓብሊክ ቻይና ዝገበሮ ወሰኽ ቀረጽ ካብ ጀርመናውያን ሰብ ዋኒን ተቓውሞ ይገጥሞ ኣሎ። ብገምጋም ኣስታት ክልተ ሲሶ ጀርመናውያን ነቲ ስጉምቲ ከም ዝተቃወምዎ እዮም ጸብጻባት ዝሕብሩ። ነቲ ኔቶ ነቲ ውሳኔ ብትሪ ዝተቃወሙ ጀርመናውያን ሰብ ዋኒን ኤውሮጳዊ ሕብረት ዳግመ ግምት ክገብረሉ ክጽውዑ ጸኒሖም እዮም። ኤውሮጳዊ ሕብረት ኣብ ልዕሊ እተን ተሽከርከርቲ ናይ ኣስታት 37 ሚእታዊት ወሰኽ ቀረጽ ከም ዝወሰነ ዝፍለጥ ኮይኑ፣ እቲ ስጉምቲ ካብ ሓያሎ ሃገራት ተቃውሞ ክገጥሞ ጸኒሑ እዩ። እቲ ስጉምቲ ንኣህጉራዊ ገስጋስ ወፍርን ንግድን ብኣሉታ ከም ዝጸሉ ዝጠቕሱ ክኢላታት ቁጠባ ክስረዝ ይጽውዑ ምህላዎም ይፍለጥ። ኤውሮጳዊ ሕብረት ጥራይ ዘይኮነ፣ ኣሜሪካን ካናዳን እውን ኣብ ልዕሊ እተን ተሽከርከርቲ ናይ 100 ሚእታዊት ቀረጽ ከም ዝወሰና ጸብጻባት የረድኡ። ነቲ ስጉምታት ዝኾነነት ህዝባዊት ሪፓብሊክ ቻይና ረብሓታታ ንምውሓስ ተመጣጣኒ ዝበለቶ ምላሽ ከም እትህበሉ ኣብ እዋኑ ገሊጻ እያ። በይናዊ እገዳታት፣ ልዑል መጠን ታሪፍን ካልእ ንግዳዊ ማሕንቆታትን ጠንቂ ንግዳዊ ገስጋስ ይኸውን ከም ዘሎ ክኢላታት ይሕብሩ። ኣብ ዝሓለፈ ቀዳመ ሰንበት ኣብ መንጎ ሓይልታት ጸጥታ ህንድን ዕጡቓት ተቃወምትን ብዝተወልዐ ግጭት ልዕሊ 30 ካብቶም ዕጡቓት ከም ዝተቐትሉ ተገሊጹ። ብዘይካዚ በቲ ኣብ ማእከላይ ሸነኽ ህንዲ ዝተወልዐ ግጭት ዓሰርተታት ካብቶም ዕጡቓት ከም ዝቖሰሉን ንዋታዊ ክሳራ ከም ዝወረዶምን ሰብ መዚ ጸጥታ ህንዲ ሓቢሮም። መንግስቲ ህንዲ ኣብ ልዕሊ እቶም ዕጡቓት ስርሒት ንምክያድ ናብቲ ከባቢ ተወሳኺ ሰራዊት ከም ዝለኣኸ ገሊጹ። ብማኦይስት ዝፍለጡ ዕጡቓት ወገናት ካብ 1967 ኣንጻር መንግስቲ ህንዲ ዝቐንዐ መጥቃዕታት ከካይዱ ምጽንሖም ዝፍለጥ እዩ። እቶም ዕጡቓት ምቕርሐት ጸጋታት ከም ዝጎደሎም ብምውቃስ እዮም ኣንጻር መንግስቲ ዝቐንዐ መጥቃዕታት ዘካይዱ ዘለዉ። ሰራዊትን ሓይልታት ጸጥታን ህንዲ ኣንጻር እቶም ዕጡቓት ተደጋጋሚ ስርሒታት ከካይዱ ምጽንሖም ጸብጻባት የረድኡ። ኣብ ሪፓብሊክ ደቡብ ሱዳን ኣዋርሒ ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ብውሕዱ 900,000 ሰባት ብኣሉታ ከም ዝተጸልዉ ጸብጻባት ሓቢሮም። በቲ ዕልቕልቕ ኣብ ትሕተ ቅርጺ ብሓፈሻ ኣብ ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ ኣስታት ርብዒ ሚልዮን ከም ዝተመዛበሉ ተፈሊጡ። መንግስቲ ደቡብ ሱዳን ብሰንኪ እቲ ሓደጋ ኣብ ልዕሊ 40 ኣውራጃታት ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። በቲ ተፈጥራዊ ሓደጋ ናይ ቢልዮናት ዶላር ቁጠባዊ ክሳራ ብምውራዱ ብሰንኪ ጸጥታዊ ዘይምርግጋእ ተኸሲቱ ዝጸንሐ ቅልውላው መሊሱ ከም ዝገደደ ናይ ቀረባ ተዓዘብቲ ገሊጾም። ማሕበረ ቁጠባዊ ኩነታት ሪፓብሊክ ደቡብ ሱዳን በቲ ካብ 2011 ኣትሒዙ ተኸሲቱ ዘሎ ጸጥታዊ ቅልውላው ናብ ዝተሓተ ደረጅኡ ወሪዱ ከም ዘሎ ይፍለጥ። ሶርያን ኢራንን ዝምድነአን ንምድንፋዕ ንሊባኖስ ንምሕጋዝን ኣብ ዝኽእል መዳያት ተዘራሪበን። ብሚኒስተር ጉዳያት ወጻኢ ዓባስ ዒራቕጂ ዝተመርሐ ልኡኽ ኢራንን ፕሬዚደንት ሶርያ በሻር ኣልኣሰድን ብ5 ጥቅምቲ ኣብ ከተማ ዴማስቆ ኣብ ዘካየድዎ ዝርርብ ሃገራቶም ንሊባኖስ ኣድላይ ደገፍ ከም ዝገብራ ሓቢሮም። ይኹን እምበር ክልቲአን ሃገራት ንሊባኖስ ብዛዕባ ክገብርኦ ዝኽእላ ሓገዝ ዝሃብኦ ዝርዝር ሓበሬታ የለን። እስራኤል ኣብ ልዕሊ ሊባኖስ ተካይዶ ዘላ ወተሃደራዊ ስርሒት ንቕልውላው ዞባ ማእከላይ ምብራቕ መሊሱ ኣኽሪርዎ ከም ዘሎ ይፍለጥ። ኢራንን ሶርያን ኩሉ መዳያዊ ዝምድነአን ብምድንፋዕ ዞባዊ ጸጥታ ንምውሓስ ከም ዝሰርሓ እውን ኣብቲ ርክብ ሓቢረን። ፕሬዚደንት በሻር ኣልኣሰድ ኣብ ዝሃቦ መግለጺ ስትራቴጂያዊ ዝምድና ክልቲአን ሃገራት ተጻብኦታት እስራኤል ኣብ ምግታእ ተርኡ ልዑል ምዃኑ ኣረዲኡ። ኢራንን ሶርያን ወተሃደራዊ ጸጥታውን ቁጠባውን ዝምድናአን ንምድንፋዕ ኣብ ዝሓለፈ ወርሒ ግንቦት ከም ዝተሰማምዓ ጸብጻባት ይሕብሩ። ሰራዊት ፓኪስታን ኣንጻር ሽበራውያን ዝቐንዐ ሰፊሕ ስርሒት ኣካይዱ። በቲ ኣብ ሰሜናዊ ምዕራብ ፓኪስታን ዝተኻየደ ስርሒት ብውሕዱ ሸሞንተ ሽበራውያን ከም ዝተቐትሉን ሓያሎ ከም ዝቖሰሉን ኣዘዝቲ ሰራዊት እታ ሃገር ሓቢሮም። ኣብቲ ስርሒት ሽዱሽተ ኣባላት ሰራዊቱ ከም ዝሞቱ ዝገለጸ ሰራዊት ፓኪስታን ኣብ ልዕሊ እቶም ዕጡቓት ከቢድ ንዋታዊ ክሳራ ከም ዘውረደ ኣፍሊጡ ኣሎ። እቲ ስርሒት መልሰ ግብሪ ናይቲ ኣብ ወርሒ መጋቢት ናይዚ ዓመት እዚ ኣብ ልዕሊ መዓስከር ሰራዊት መንግስቲ ዝተኻየደ ሽበራዊ መጥቃዕቲ ምዃኑ ዝገለጹ እቶም ኣዘዝቲ ገና ክቕጽል ምዃኑ ኣረዲኦም። ዕጡቓት ጉጅለታት ብጸጋታት ነዳድን ባህርያዊ ጋዝን ሃብታም ምዃኑ ንዝጥቀስ ኣውራጃ ቦሎቺስታን ንምቁጽጻሩ ንሓያሎ ዓመታት ኣንጻር መንግስቲ ፓኪስታን ዝቐንዐ ስርሒታት ከካይዱ ምጽንሖም ጸብጻባት የረድኡ። ን20 ዓመታት ኣብ ኣፍጋኒስታን ዝተኻየደ ወራር ኣሜሪካ ሽበራውያን ክጫጭሑ ምቹእ ባይታ ከም ዝፈጠረ ናይ ቀረባ ተዓዘብቲ ይሕብሩ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ከዘኻኽረኩም። ትሕዝቶ ሃገራዊ ባንክ ደም ንምስሳን ኣብ ውሽጢ ሸሞንተ ኣዋርሕ ልዕሊ 10,000 ከረጺት ደም ተለጊሱ። ኣባላት ውዳቤታት ሃማደ ኣብ ሚኒስትሪታትን ቦርድ ሃማደ ዞባ ማእከልን ገስጋስ ትግባረ ስራሕን ገምጊመን። ኣብ ኣብ ደቀምሓረ ብሞያ ጥልፍን ማእለማን ስልጠና ኣለይቲ ስድራ ደቂ ኣንስትዮ ተመሪቐን። ኣባላት ኔቶ ገንዘባዊ ብጽሒተን ነቲ ኪዳን ክብ ከብላ ኣሜሪካ ደጊማ ጸዊዓ። ኤውሮጳዊ ሕብረት ኣብ ልዕሊ እታው ተሽከርከርቲ ቻይና ዝገበሮ ወሰኽ ቀረጽ ክስረዝ ዘቕረብ ጻውዒት ዛይዱ። ኣብ መንጎ ሓይልታት ጸጥታ ህንድን ዕጡቓት ተቓወምትን ብዝተወልዐ ግጭት ልዕሊ 30 ዕጡቓት ተቐቲሎም። ዜና ኣብዚ ተፈጺሙ። ደሓን ዋዕሉ።